በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም አምላክ ምስ ኩላህና ይኹን። ስድራ ለሎ እግዚአብሔር ከመይ ውዕልኩም? እምበኣር ሎማዓንቲ እውን ከም ፍቃድ አምላክ ካብ ብሂል አበው ትብል መጽሓፍ ቅዱሳት መጽሓፍቲ ብዝብል መንፈሳዊ ጽሑፍ ሒዘልኩም ክቐርብ እሞ ንኽትከታተሉኒ ብክብሪ ይዕድም። ቅዱሳት መጽሓፍቲ መጽሓፍ ቅዱስ ማለት ክልተ ቃላት ዝሓዘለ ኮይኑ ሙሉእ ትርጉሙ ንምርዳእ መጽሓፍ እና ቅዱስ ብዝብል ፈላሊና ክንርኢ ኢና። መጽሓፍ ማለት ጽሑፍ ካብ ዝብል ናይ ግእዝ ቃል ዝወፀ ኮይኑ ትርጉሙ ከዓ መጽሓፍ ማለት ብዝተፈላለየ ዓይነት ሰባትን ብዝተፈላለየ ምክንያትን ተጻሒፎም ኣብ ሓደ ዝተዋጽኡ ዝተኣከቡ ጽሑፋት መጽሓፍ ዝብል ስም ይሕዙ። ቅዱስ ማለት ድማ ካብ ቅዱስ ዝብል ናይ ግእዝ ቃል ዝወፀ ኮይኑ ክቡር፣ ፍሉይ፣ ንጹህ፣ ብሩኽ ማለት እዩ። ስለዚ መጽሓፍ ቅዱስ ማለት ዝተፈለየ፣ ዝተባረኸ፣ ዝተቀደሰ ማለት እዩ እምበኣር መጽሓፍ ቅዱስ ብቅዱሳን ሰባት ብመንፈስ ቅዱስ ተመሪሖም ዝጸሓፍዎ ናይ እግዚአብሔር እስትንፋስ ዝኾነ ጽሕፈት ማለት እዩ እምበኣር እቲ ቀዳማይን መሰረት ኩሉ ዝኾነ ቀዳምነት ክንህቦ እውን ዝግብአና እዚ ክንገልጾ ዝጸናሕና መጽሓፍ ቅዱስ ክኸውን ከሎ ከምኡ ከዓ ናይ መጽሓፍ ቅዱስ ክፍሊ ዝኾኑ ቅዱሳት መጽሓፍቲ ብኻልእ ኣገላልጻ መጽሓፍ ኣመለካውያን ወይ ኣዋልድ መጽሓፍቲ እንብሎም ቅዱሳት መጽሓፍቲ ካብ ዓለማዊ ወይ ከዓ ስጋዊ መጽሓፍቲ ዝተፈለዩ ብመንፈስ እግዚአብሔር ዝተጻሕፉ እዮም። ቅዱስ ቄርሎስ እውን ብዛዕባ እዚ ክምህር ከሎ ቅዱሳት መጽሓፍቲ እስትንፋሰ እግዚአብሔር እዮም ይብል። ቅዱስ ጳውሎስ እውን ኣብ ካልኣይ ጢሞቴዎስ ምዕራፍ 3 ፍቅዲ 17 ጽሒፉልና ንረኽቦ ኢና። ብመጽሓፍ ቅዱስ መሰረት ዝተጻሕፉ መጽሓፍ ቅዱስ ኣካሎም ብምስሎም ምስጢራት ዝስፋሕፍሑ ወይ ዝገልጹ ኣዋልደ መጽሓፍቲ ተባሂሎም ካብ መጽሓፍ ቅዱስ ዝተወለዱ ንመጽሓፍ ቅዱስ ተኸቲሎም ዝተጻሕፉ እዮም። ካብዚኦም መጽሓፍቲ እዚኦም ፍርቆም ስለ ሃይማኖት፣ ስለ ስነ ምግባር ዝገልጹ ክኾኑ ከለዉ ንመጽሓፍ ቅዱስ መሰረት ገይሮም እዮም። ፍርቆም ከዓ ካብ ውሽጢ መጽሓፍ ቅዱስ ዝሓፀረ ንባቡ ብምልዋሕ ንዝረቐቐ ምስጢር ብዝበለጸ ብምብራህ ንትምህርትናን ንተግሳጽና ዝተጻሕፉ እዮም። ስለዚ እምበኣር ከምዚ ክንገልጾ ዝጸናሕና መጽሓፍ ቅዱስ ናይ እግዚአብሔር እስትንፋስ ክሳዕ ዝኾነ ንሕና ደቂ ሰባት ቀዳምነት ክንህቦን ህይወትና ኣብኡ ክጽመድን ኣብ ትርኣስና ጥራይ ደርቢና ከም ንትርኣስ ጥራይ ካብ እንጥቀመሉ ብዙሕ ግዜያት ኮይኑ ኣሎ። ስለዚ ኣቦ ብዛዕባ ሓንቲ ነፍሲ ምስ መጽሓፍ ቅዱስ ክህልዋ ዘለዎ ምትእስሳርን ምስኡ ብምትእስሳራ ናብ እግዚአብሔር ከም እትበጽሕን ብዝበለጸ ንፍቅሪ እግዚአብሔር ክተስተማቕርን እቲ ቀዳማይ ምንጪ ድሕነት ወይ መሰረት ናብቲ ድሕነት ዘብጽሐና ስለ ዝኾነ ማዕረ ክንደይ ነፍስና ምስ መጽሓፍ ቅዱስ ክትዛመድ ከም ዘለዋን ምስ መጽሓፍ ቅዱስ ብምዝማዳ ከዓ ዝዓበየ ዕብየት ከም እተምጽእን እትዓብን እትድሕንን ይገልጹልና እዮም። ስለዚ ነቲ ኣብኡ ክንበጽሕ ከለና ግዜ የብልናን ብምባል ካሊእ መጽሓፍትን ዛንታታትን ክነንብብ ከለና ግና ሙሉእ ግዜ ንረክብ። ደቂ ሰባት
حصر بزبالة ببهيلات أبو جيرنا اسكي أبوتاتنا بزعبا أزوم هيوت زهبونا وي من جدي هيوت زرقينا قدسات مصحفتي انتاي إلوم ننفسنا خي مس مصحف قدس زلوا زمدنا كمي إيو كمتي نساتهم زبلوا دو تخون اسكي نفتشن نمرمرن نحتاتن أمو هيوتنا كنقير أملاك قدسان እግዚአብሔር بصقو يدقنا نسبنتك عرفتي نختركبس زوتر قدسات مصحفتي مملكات فوتو ماري يساق وديه مصحفتي أملكاويان مرمر ممرمار أي تقدف كميسي بقام نእግዚአብሔር مفراح سلا اتركب بزي كأ እግዚአብሔር نزفتو ناب زدالو ناي زلا عالماوي هيوت من قدي يمرحكا قدس ياريد نصحنا أب سبنتكا كتحدر انت دليخا كل جزيه بمصلاين قدسات مصحات بمملكاتن حاليو حطاو كاباخا أرحق ماريسا ناب صبو سناي نجر زبصحو مصحفتي زوتر بمملكات سناي نجر حساب قبلبخا يصنع ماريسا قدسات مصحفتي كتنببو كلكم جز أنبابو تراي من باب زيكونس نايتي صحف حساب كترؤيون كتمرمرون علىكم زخونة سب نتي مستير مسرات كي جبرك على تون زت صحافة صحفاتن تراي زملكات انت خوينو جنا صحتات يفصم قدس يوحنس أفورقي نقدسات مصحفتي زي مفلاط أب عزقتن أب وشتي قدقادن من بار إيو قدس إبيفانيوس مصحفتي حدثات من باب كاب فلاصة حديات محبا محبئي صنع مكلاخلي إيو قدس إبيفانيوس منفس قدسات منفساوي قدسات مصحفتي زوتر انت زي أنبيبكا بزيكا من باب حاجة سب اقوا كدحن أي خئلن قدس يوحنس أفورقي قدسات مصحفتي استنفاس እግዚአብሔር إيوم قدس كيرلس أب انصليلو ጊዜ እዋን حنا ناي لبنا ننغرو እግዚአብሔር كأ سق إلو يسمعنا قدسات مصحفتي كنا نبيب كلنا جنا نسو يزارب نحنا دماس سمعتي نخون قدس جيروم مصحف قدوس أب موائل زمن دق سبات تقدحو زي ودا سفحن وشتن زخونه ناي هيوت ماي منجي وكيانس إيو قدس إفريم سيرياوي وديه كاب كرستناخا كتعبي انت دليخا جذا رئيسخا مس قدسات مصحفتي أزامد قدس يوحنس أفورقي دقي توم كبرات سبات كتخونو انت دليخم نساتهم زصحفو امبر كالت زصحفو ايت امونو قدس أتناتيوس ناي እግዚአብሔር ቃላት ناي نفسي مقوت يحدثو إيوم كتعبي انت دليخا ቃላት እግዚአብሔር كم هزان قلعا كتأبو علىكا قدس أتناتيوس
ቃል እግዚአብሔር ዘይሰምዕ ሰብ ካብታ እማም እዝኒ ዝኾነት ተመን ብኸመይ ክሓይሽ ይኽእል? ቅዱስ ዮሃንስ አፈወርቂ ገዛ ርእሱ ንእግዚአብሔር ዝህብ ንግሆ ፀሓይ ክትወፅእ ከላ ኣብ ኣእዳዉ መጽሓፍ ቅዱስ ክረክብ ኣለዎ። ቅዱስ አትናቴዎስ አሜን። ስለ ቃሉ ናይ ቃሉ ባለቤት ልዑል እግዚአብሔር አምላክ ዝኸበረ ዝተመስገነ ይኹን። ናይ ቅዱሳን አቦታትና በረከት አይፈለየና አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።